እንታይ ኢኻ ደሊኻ? ክልተ ሽጋራ ዶ ከተለቅሑኒ? ሆው! ንግሆ ምድሪ ድኳነይ ከፊተ ሳንጊኻ ዕዳ ትብለኒ ተምጻለይ? ናይ ምንታይ ክልተ ሽጋራ ይኽበካ ኣነ? ንግሆ ንግሆ ሽጋራ? ደሓን ዘረባ እሞ ግደፍዎ። እንታይ ዲኻ ትብል? ረኺበኩም እንዲ። እንታይ ዲኻ ትብለን ዘለኻ? ረኺበ ይበኩም እንዲ ኣነ ሰልዲ። ሕራይ እስከ ኢኻ ደሊኻ? በሉ ሓንቲ ሃቡኒ። ኣይበካን። እምባእ። ኪድ ኣይበካን። በቃ። ንግሆ ምድሪ ድኳነይ ከፊተስ ነገር ከተምጻለይ ለቃሕ። በቃ። ሽጋራ ትብለኒ ሽጋር ውጻለይ። ኣነ ከለኩም ደ ገንዘብኩም ኣቦይ ምሕጹን። ኣይፈልጥን እየ፣ ለቃሕ ዝበሃል የለን። ውጻለይ ጥራሕ እዛ ገዛ ኣነ እኮ ይልቃሕ እኸፍል ቃል። እዛ ገዛ ናተይ ድያ? ልቸን ሰብኣይ ድዩ? ያ ኣቡና ንሓንቲ ሽጋራ የለን ሽጋራ ዝበሃል ነኪድ። ፍቐዱ ገንዘብካ ዝሩ እንዳሓደርካ ናይ ዓይኒ ምሕጹን ሽጋራ ወዲ ሽጋራ። ጌራ ውጻለይ ካብዚ ገዛ። ባይቪያ። ኣታ ሰብኣይ ግደፍ። ሰብኣይ ኣይትበለን ሰብኣይ ዋነ ምሕጹን። ደሓን ኣይትበለይ ጥራሕ ውጻለይ። ውጻለይ። እንታይ ለቃሕ ኢኻ ሽጋራ? ውጻለይ። ኣበይ ምሕጹን? ዘይቲ ኣሎ ድዩ? እንታይ ደሊኻ? ዘይቲ። እንታይ ዘይቱ? ዘይቲ። ዘይቲ? ንምንታይ ኢኻ ደሊኻ? እ? ንምንታይ? ንገዛና ክወስድ። ናይ ክንደይ ኢኻ ደሊኻ? ናይ ቅርሺ። ፈውሲ ዓይኒ ዲኻ ለና ዓስክተ ዝነኸደ ከንትበልካ? ሕለፍ! ስትሮንሶ! ውጻእ! በቲ ሽጋራ፣ በቲ ዘይቲ፣ እንታይ ዝበለ መዓልቲ ኢሎም መዓልቲ? ማኬኪ ኮሮዘ። ኣበይ ምሕጹን ሓንቲ ባኒ ሃቡኒ። መዋእልካ ባኒ? ስኻ ጭባጠ ክንዲ ውስጣ ትኾንስ ባኒ ኩሉ ሻዕ ባኒ? ኧረ ኣበይ ኢኻ ተእትዎ? ሃቡና እንዶ ወሲድኩም። ኣበይ ኢኻ ተእትዎ? ሰሪሕኻ ዲኻ ኣምጺኻ እንተ ባኒ ባኒ ኩሉ ሻዕ ባኒ? እንካ ንዓኻ ትመስል ባኒ። ካባ። ኩሉ ግዜ ባይቪያ። ባ። ውጻለይ። ንዓኻ ትመስል ባኒ ይበካ ኣለኹ። ኣታ ወደይ ትወጻለይ ትገድፈኒ። እንታ ምሕጹን። መርሓባ ተኽለ ሓወይ፣ ከመይ ሓዲርካ? ውዒልካ እንታ ምሕጹን? መስገን ኣምላኽ። ደሓን ዲኻ? ደሓን። ኣንታ ከመይ ኣለኻ? ኣንታ ደሓን። ደሓን ዲኻ? ከመይ ጥዕና? ደሓን እየ፣ ደሓን። ስድራ ከመይ ኣለዉ? ደሓን። ስራሕ ከመይ ኣሎ? ደሓን ድዩ? ደሓን እዩ፣ ደሓን ኢና፣ ደሓን ኢና። ደሓን ዲኻ ንስኻ? መስገኖ፣ መስገኖ፣ ደሓን ኢና። ኣንታ ራእየለይ ኣብዚኣ ኣሎ ጎበዝ፣ በቃ ንግሆ ምድሪ መጺኡ ሽጋራ ሃበኒ እንዳበለ ንህለካ ፋጠሊ ኣሎ ኣብዚኣ። ናይ ጉዳት እኮ ገዲፈ ኣቦይ ምሕጹን። እንታይ ደሊኻ ደኣ ካልእ ደኣ? ኣነ እታ ብቐዳማይ ኣቐምጡለይ ዝበልኩኹም 100 እ? ንስኻ ሃቡኒ። ናይ ምንታይ 100? 100 ሃቡኒ። ፌንቲ፣ ናይ ምንታይ 100? 100 ኣይትቡኒ ኢኹም? 100 የብልካ፣ ገለ የብልካ። ቅድሚ ሕጂ ኣቐምጡለይ ዝበልኩኹም 100። ውጻለይ ነታ ወዲ። ኣንታ ሰብኣይ። ዋ። ኣንታ ሱቕ በል መድሓን። ኣንታ ሓንሳብ ንዓቕሊ ግበር፣ ባዕለይ ይበካ። በስመ ኣብ። ሌባ እዚ። ካዚ ወደኪ። እንታይ እዚ? ካዛ 100ኻ። ኣየድልየንን እዩ፣ ሰልደይ ይሕሸኒ። ካዛ 100ኻ ዝወደይ። ናይ ሰብ ገንዘብ ኣንደ ተኽለ ሓወይ ገንዘብ ናይ ሰብ ገንዘብ ደይበልዕ። ኣንታ 100 እንዲኻ ትውዶ። ኣነ ናይ ሰብ ገንዘብ ኣየድልየንን እዩ። ምሕጹን ተበልዕ። ኣይትቡኒ። ምሕጹን እበልዕ። ኣነ ምሕጹን ተበልዕ። ንቕሓድ ኣይኮነን። ተኽለ ሓወይ ገንዘብካ ኣክበለይ። ኣንታ ካብ ነገር ዶ ደሓኑ? ኣየድልየንን። በስመ ኣብ በል ዝወደይ፣ ንዓ ካብ ነገር ደሓን። ኣታ ሰብኣይ ገንዘብ ዲበዚሕካ ጠቕሊልካ እንዶ እትዎ። ግደፍ ተኽለ ሓወይ፣ በል ነገር። ገንዘብ የደል፣ ደይ ረሃፀ ክደሊ። ኣንታ ክንደይ ክትውዒ ኢኻ ኣንታ? ኣየድልየንን፣ ረሃፀ የደሊ። በል ስማዕ ክነግረካ፣ ኣነ ምሕጹን ኣነ። ኣንበ ወልድ መንፈስ ንነገር ቅዱስ። ኮምፕላሴ ናይ ከማን ያውጻልካ፣ ንዓኒ ዓዲ ሕጊ። ገንዘበይ፣ ገንዘበይ የደሊ። ንዓ ተኽለ ገንዘብ ዓዲ ሕጊ። ኣነስ ካባኻ 100 ወስ። ንዓኒ ሕጊ ኣሎ ኩላትና። ትብል እኳ ንሒዘ ከይፈርሰ እንዳፈራሕኩስ ናትካ 100። እቲ ገንዘበይ። ገንዘብ የለ። ንነገር በልካ ዓጥቀልካ፣ ንዓና ይውጻእ። ንዓና ሕለፍ። ኣውጻለይ። ሕለፍ ዝባን ሕጊ። ኣንታ ድኳነይ ክዓጽ። ንዓና ጥራሕ ድኳነይ ክዓጽ። ኣንታ እንታይ ተረኸበ? ድኳነይ ክዓጽ፣ ንዓና ጥራሕ። ንነገር ደኣ እሞ ንዓና። ኣንታ ንዓና በስመ ኣብ፣ ስራሕካ ኣሎ ግበር። ኣንታ ብ100 ቅርሺ ትጓተት ሕለፍ። ውጻለይ ተኽለ ሓወይ። ሕለፍ ምሕጹን። ውጻለይ ንዓ፣ ውጻለይ። ንዓና ጥራሕ። ሕለፍ በሎ ንዓና ይውጻእ። ኣንታ ወደይ ንዓ በስመ ኣብ፣ ስራሕ ትዕጽዋ ኣላ። ሰብ ክትበልዕ። ኣንታ ኣቦኻ ንዓ ግደፍ። ኣቦኻ። ንስኻ ሰብ ተረዚዕካ ንዓኻ። ንዓና ከረ ንዓና። ንዓና ጥራሕ። ኣንታ ንዓ፣ ንዓና ግመል ሓቂ። ኣንታ ንዓ፣ ገንዘብ ድሕር በዚሕካ ንዓኻ። ኣንታ በጃኹም። ኣንታ ንዓ በጃኹም ኣለካ ኣለኹ። ግደፍ ተኽለ ሓወይ፣ ንዓና ጥራሕ። ኣንታ ምስ መካሚዶ ንዓና በጺሕና ነዛ ቤት ፍርዲ። ንዓ ተኽለ፣ ምሕጹን ትጋገ ኣለኻ። ንዓ ትጋገ ኣለኻ። ግደፍ። ንዓና ኣንታ ሌባ፣ ኣይትፈአኒ፣ ንዓ፣ ኣይትፈአኒ። ናብ ሕጊ በጺሕኩም ኣለኹም፣ ተወዲኹም። ናብ ሕጊ በጺሕኩም ኣለኹም፣ ተወዲኹም። ደሓን ደሓን ዲርኩም? ኣነ ሄረ ነገር ሒዘልካ መጺእ። ንህለካ ጸገም ጎበዝ ምዃኑ መጺእ ድኳነይ ከፊተ ከለኹ። ሽጋራ ሃበኒ ብለኒ። ናይ ምንታይ ሽጋራ? ሃበኒ፣ ኣይበካን። በል ኣለቅሑኒ፣ ኣየለቅሓካን። ተበልክዎ፣ ካብዛ ገዛ ከይወጸ ከምዚኣ ኢሉ እዛ ገዛ ምልእ ኢልዋ። ዳሕራይ መጺእ ኪደለይ እባ ተበልክዎ፣ ብኣመሉ ቀመጥኩልኩም 100 በሉ ሃቡኒ። ናይ ምንታይ 100? 100 ብቐዳማይ ኣቐምጡለይ ኢለኩም እየ። ዋ፣ ንዓይ 100 ሂብካኒ? እወ 100 ቀሚጠ ኣለኹ። በል ንዓና ኢልና ናብ ዳኛ መጺና። እንታይ ትፈርደና ክቡር ዳኛ? ሕራይ ናይ ሓደ ሰብ ሰሚዕኻ ስለ ዘይፍረድ፣ እስከ እስኻ ኸኣ ጉዳይካ ግበር። የቐንየለይ ክቡር ዳኛ። ኣነ ተዘሚተ እየ ድብል ዘለኹ። እሱ ደይኮነ ናብ ሕጊ ምጺእኒ ኸኣ ኣነ እየ ናብ ሕጊ ምጺኤዮ። ኣብ ግዜ ሽግረይ ክትኮነኒ እሙን ሰብኣይ ኢኹም ንስኹም፣ ደዕበዩኒ ሰብኣይ እዮም ኢለ፣ ኣይጠልሙንን እዮም ኢለ፣ 100 ካብ ደይብለይ ዘቐመጥኩዋ፣ ኣይሃብካንን፣ መዓስ ሂብካኒ ኢሎም ረሲዖሞ ደኣ ኮኑ እምበር፣ ኣነ ክንድዚኦም ኣብዚ ዕድመ እዚ ንዓይ ክኽሕዱኒ ኢለ ኣይሓስብን። ምናልባት ረሲዖሞ ክኾኑ ኣለዎም እምበር፣ ኣነስ ኣብዚ ዕድመ እዚ ንዓይ ክኽሕዱኒ መቸም እንደ ካብ ደይብለይ ኣነ ከምዚኣ ኢለ ረሃጸይ ንዓይ ክኽሕዱንስ ከቢድ እዩ። ኣይ። ኣይሃብካንን ኢሎምኒ ብጽልኢ። ኣይ። ምሕጹን፣ ካብ ነገር ዝርከብ የለ። ነገር መመሊስካ ነገር እዩ ዝፈጥር። ንዓ ዝወደይ፣ ካብ ነገር ዝርከብ ዋላ ሓንቲ ነገራት የለን። ክቡር ዳኛ፣ እዚ ቆልዓ ንዓይ እዩ ሂቡኒ እዛ ሰልዲ። ስለዚ ኣነ ባዕለይ ክህቦ። ካብ ዝወደይ። እስኹም ስ እሙን ኢኹም ደሓን። እዚኣ ቀደም ዘቐመጥኩዋ 100 እንድያ፣ ደሓን ትጽንሐለይ። ናይ ምንታይ ቀደም? ናይ ምንታይ ቀደም? ክቡር ዳኛ፣ እንታይ እዩ? ናይ ምንታይ ቀደም? እንታይ እዩ ቀደም? ኣቐዲመ ድሃብኩም ንስኹም እሙን ኢኹም ደሓን። በስመ ኣብ ወወልድ ወመንፈስ ቅዱስ። ክቡር ዳኛ። እንታይ ኢኻ ትብል ዘለኻ ኣንታ? ኣንታ እንታይ ኢኻ ትብል ዘለኻ ንስኻ ኣንታ? ተዛረቡ ናባኹም። ኣንታ ኣይትሓፍርን ዲኻ ኣንታ? ጥበበኛ እንደ ብለካ ኣለኹ። ደይ ሎሚ ዓዲ ሓንሳብ፣ ሓንሳብ፣ ሓንሳብ። እሙን ኢኹም ደሓን። ንዓኹም ካብ ሃበኩም፣ ንዓኹም እውን ሂቡኩም ስለ ዘሎ፣ ኣይ። ሃብዎ እታ 100። ኣይ። ሃብዎ እታ 100። እሳ እምበኣር በይንኩም ዳኛ። እዋይ፣ እዋይ ላኼማ። እዋይ ላኼማ። እዋይ ላኼማ። እዋይ ላኼማ። ለካም ኢኻ ግበሮ። እዋይ ላኼማ። ለካም ኢኻ ግበሮ። እዋይ ላኼማ። ክቡር ዳኛ፣ ሰብ ሎሚ ይእመን እዩ ዘሎ፣ ሪኣ ኣለኹ እዛ ግዜ። እንታይ ኢኻ ክትብል? እንታይ ኢኻ ክትብል ኣንታ? ካብ ሃብኩም ሃቡኒ 100። እስኹም ከኣ ክትክሕዱኒ እሙን ኢኹም እንዳበልኩም። እዋይ፣ ኣንታ፣ እዋይ። ሓንሳብ፣ ሓንሳብ። ባዕልኹም ዶ ክትብሉ ይጸናሕኩምን ሂበካ? ንኽዓርቕ ኢለ። ሂብካኒ። ክቡር ዳኛ፣ ንኽዓርቕ ኢለ፣ ነገር ክጽብቕ ኢለ። ሃብዎ 100። ናይ ምንታይ 100? 100 ሃብዎ። ኣንታ ምሕጹን ናይ ምንታይ ሃብዎ? ጥበበኛ ድዩ ጥበበኛ? ወይ ኣንታ ናይ ምንታይ ሃብካ ኣንታ? ልዕሊ ዝበለ ሓንቲ ክዛረብ ኣይክእልን እየ። እዋይ። እስኹም ከኣ ክትክሕዱኒ ደሓን ለሚደ እየ። እዋይ። እሶም እኮ ካብ ክሓዱ ዕበይኒ ሰብኣይ። እዋይ፣ እዋይ። ኣየዕቢኻ። ኣየ።